ኣነ ኸ ዓሻ ዶ? ላሜ እንታይ እዋን ክደኣ ተነጭዕኺ? እንታይ ኢኻ ዝንጫዕ? ኣለኪ ምሽ? ሕቡብ፣ ፍቕሪ፣ ገለ መለ። ሓካባ ምስ ተመርዓኺ እባ መትከሊ ብርኪ ክኾነኪ ኸኣ። እዋይ ባቢ፣ እንታይ ትብል ኣለኻ? እቲ ወረቓቕትስ ዋጋ ሚልዮናት እዩ ማለት ድዩ? ሙት ትብል። ኢለ ኣብ ጽቡቕ ዶ ኣቐሚጥክዮ? ነቒሐ ክጭድዕ። ነቒሐ ክጭድዕ። ብረቢ ንሱ እዩ። ነዚኣ ክገብር እንዲ መጺኡ። ከይትግረም፣ ርእየካ ከማን ኣይፈልጥን። ወረ ርእየካን እየ ዘለኹ ሕጂ። እዋ! ሓጢኣትኪ በዚሑ። ሓጢኣት ንዘብዝሑ ኸኣ መላእኽቲ ኣይረኣይዎምን እንድዮም። መን እዩ ንሱ? ናይ ደኣ ኣዳ ጽብቕቲ። ደሓን እየ። ሶፍት ኣለካ ዶ? መጺ፣ መጺ፣ መጺ። ጃማ፣ ሰክት፣ ሰክት። ካሴት ቀይሩ፣ ካሴት ቀይሩ። የስ። ስማዕ እባ፣ እታ ሰብኣይ ከመይ ኢኻ ትፈልጣ? ዋት? ኣነ? እንታይ እሞ ክብል? እንታይ እሞ ክገብር? ኦ፣ ድሌትካ ግበር ንስኻ። ደስ ተዘይትብለኒ እኮ ኣይምተላለኹኻን። እዚ ኸማን ጀማዓና ስለ ነበርካ ሻላ ሻል ተገይሩልካ ኣሎ። ክሳብ መዓስ እሞ? እቲ ገዛ ኣለና ምጻእ። ንዓይስ ንኣረጊት። ዋ፣ ዳንጀር! በሬ፣ ዳንጀር! በሬ፣ ፒዛ፣ ሓዘ ዳንጀር! እወ፣ ኩሉ ከምቲ ዝበልካ ገይረ ኣለኹ። ያባ ኩሉ ኣብታ ገዛ ነርክቦ ንሕና። ሕጊ ክቐጻሚ ኣብ ትሕቲ ቀይዲ ምሳና ክጸንሑ። ኣንታ ከመይ ኢኻ ኣንታ መንእሰይ ኤርትራ ኣንታ ስዉን ዋኖ። ኣንታ ከመይ ኢኻ ኣንታ መንእሰይ ኣንታ ስዉን ዋኖ። ተኸዳኒ ቅጭን ተኸዳኒ ባኖ። ኣብ ኣሜሪካ ተኸድካ ዘይትምኖ። ኤውሮጳ እንተኸድካስ ዘይትምኖ። ኣብ ኤሽያ እንተኸድካስ ዘይትምኖ። ኣብ ኣፍሪቃ ዓባይ እንተኸድካስ ዘይትምኖ። ኣብ ጎልጎል ባርካ እንተኸድካስ ዘይትምኖ። ኣብ ከበሳ እንተተራእኻ ወ ዘይትምኖ። ኣንታ ከመይ ኢኻ ኣንታ መንእሰይ ኤርትራ ኣንታ ስዉን ዋኖ። ተኸዳኒ ቅጭን ተኸዳኒ ባኖ። ከምቲ ሸዊት ሓጋይ ሸዊት ትመስሎ። ከምቲ ሸዊት ሓጋይ ሸዊት ትመስሎ። ቤላ፣ ቤላ። ሽንግርዋ፣ ሰኒ በልዎ። ብራቮ። መፍተል እኮ ዶ ቁሩብ። ዋ፣ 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 ላዕሊ፣ ላዕሊ፣ ላዕሊ። 10 ክሻ ሰኒ ንብል መሓመድ ሳልሕ። መሓመድ ሳልሕ። 10 ክሻ ሰኒ። እወ። ናይ ሰለስተ ወሲድካስ ብዙሕ ክሻታት ይኾኑ። መሊኡ፣ መሊኡ። ኦ፣ በሎ ክፍትን እየ። በሎ፣ በሎ፣ ቀሰም። ሕራይ፣ የቐንየለይ ብረት። ሕራይ ክንቕጽል ብረት፣ ካልእ እውን ስራሓትኪ ምስ ያታና ኢንተርቴይንመንት ባንኪ ዝሰራሕክዮም፣ እወ። ሰሚዐልኪ ነይረ። ምስ በዓል መን ኢኺ ሰሪሕኪ? ማለት መን እዩ ነቲ ስራሕ ወዲብዎ? እወ። ብዛዕባ እዚ እውን ገለ ነገር ትብልና። እቲያ ጭራ ዋጣ ምስ ገበርኩ እንድያ። ሕጂ፣ ክሊፕ ክንሰርሕ ደሊና ምስ ያታና ኢንተርቴይንመንት ሲ ቴሌፎን ክንህቦም ዶ ገለ ኢሉኒ ሓጎስ ወልደገብርኤል ሱዙኒኖ ማለት እዩ። ኣብ ኣስመራ እሱ ወኪል ኮይኑ። ደሓር ሂብዎ ቴሌፎነይ ናይ ኣሜሪካ ደዊሉለይ ከምዚ ባህላዊ ነገርሲ ኣብቲ ኢልና ስፖርት ነዳሉ ደሊና ኢሉኒ። ክልተ ደርፊ ሂበዮ። እቲ ሰልዲ ዝበሃል ገለ መለ የለን ምሕታት መቸም ኣነ ልምደይ ኣይኮነን እንድዩ። እወ። ኣብኡ ከለኹ ሂበዮ። ክልቲኤን እተን ደርፊ ኣትየን ኣብታ ያታና። እታ ሸዊት ለምለም ትብል እቲ ናታ ማእኸል ዘሎ ሙዚቃ መሰጋገሪ ከማን፣ ነታ ያታና ኢንተርቴይንመንትስ እቲ ኣድቨርታይዝ ናታ ትግበረሉስ ብኣበታ ደርፊ ናተይ እዩ ከማን ኣብታ ሲዲ ማለት እታ ቪድዮ ክሊፕ ናቶም። ርእሲ ደርፊ ማለት ነው። እታ ርእስቲ ናይታ ያታና ኢላሲ እቲ ሙዚቃ እቲ ናተይ እዩ ዘሎ እቲ ኣድቨርታይዝ ዝገብር ናይቲ ካሴት ክልተ ደርፊ ክልቲኤን ከዓ ብጭራ ዋጣን ብክራርን ዘለወን ማለት እዩ። ሳዕሳዕቲ ካሴትን ገለመለ ኣምፂኦም ባዕሎም፣ ተወፃእታት ባዕሎም እዮም ገይሮሞ። ኣብ ባዘኮ ህድሞና ኣብኡ ተመሊኡ እቲ ናተይ ፓርቲ ናይ ተሳዕሳዕቲ ኣብ ካልእ ቦታታት ከይዶም መስለኒ። ሕጂ እሶም ነቲ ወፃእታት ገይሮም መሊኦሞ። እቲ ምስ ወፀት ካሴት ሓወይ ዓዲ እንግሊዝ ኣሎ፣ ኣብኡ ገዚኡ እዩ ሰዲዱ። ከመይ ተመሊኡ ከም ዘሎ ንኽሪኦ ማለት እዩ። እሱ እቲ ማዕዶ ኮንካ እቲ ዘይትቆፃፀሮ ምዃኑ እቲ ነገር ዩቱብ እዩ። ብዙሕ ወፃኢ ኣታውታት ከም ዝኸብላ ገለ ብናይ ሕጂ ዝገብሮ ኣነ ሪኣ ከም ዝብሎ እውን ሰምዕ ነይረ። ማዕረ ከብላ ባህሊ ስለ ዝኾነ፣ እቲ ተወሊዱ ዝዓበየ ሕብረተሰብ ክፈልጦ ፅቡቅ እዩ። ናተይ ግን ዳርጋ ወፈያ እያ ማለት፣ ወላ ሓንቲ ረኺበለን ኣይኮንኩን፣ ክልተ ደርፊ እየ። ግን ናብረት መብዛሕትኡ እዋን ያታ ኢልካ ካብ ዝሰራሕኺ፣ ያታ ኢልካ ካብ ተፈጠርክሲ፣ ንዓኺ ማለትሲ ባዕልኹም እውን እቲ ጥበብ ክትርኢ ስለ ዘይብልካ፣ ብኸምኡ ስለ ዝመጻኹም እውን ተዓዊትኩም ኣለኹም። እወ፣ ኣይጥምትን እየ ከዓ እምበረ። ኣብ ዝኾነ ቦታ ክፅዋዕ ከለኹ ኣነ ብዛዕባ ስልቲ ሓቲተ ኣይፈልጥን እየ፣ ኢለ ኣይፈልጥን እየ። ምኽንያቱ እቲ ስራሕ እዩ ባዕሉ ክዛረብ ዘሎ። ትሰርሕ ሓደ መዓልቲ ታሪኽ ክቕፅለካ ሽዑ። ታሪኽ ክቕፅለካ ክትሰርሕ ኣለካ እየ ዝኣምን። ስለዚ ጽቡቓት እየን እተን ደርፍታት እውን። ጽቡቕ ኮይኑ። ኣዎ፣ ጽቡቕ ማለት። ካልእ እስኪ ኣብዚ ስእሊ እዚ፣ እወ። ኣብዚ ዓብዪ ፖስተር፣ ምስ ክራርኪ ከምዚ ተሳኢልኪ ዘለኺ ኣብረት ኣለኺ። ኣብዚ ግን ጸዓዱ ህጻናት ኣለዉ ምሳኺ። እወ። ከባቢ 8 ናብ 10 ገጾም ዝኾኑ ህጻናት ኣለዉ ተኣኪቦም ኣብዚ። ክራር እውን ሒዙ ብስምዒት ዝደርፍ ዘሎ ኮይኑ ይስምዓካ፣ ሓደ ካብዞም ህጻናት። ንስኺ እውን ትደርፊ ዘለኺ ትመስሊ። እንታይ እያ ብዛዕባ እዛ ፖስተር ወይ ብዛዕባ እዛ ስራሕ፣ ኣብ ምንታይ ኣጋጣሚ እዩ ነይሩ? እዚኣ እንታይ ኢኺ ትገብሪ ዘለኺ ምስኡ? ጽቡቕ ኣለኻ። እዚኣ ኣብ 98 መወዳእታ እዩ። ካብ ወራር ጀሚሩ ሲ፣ ዑደት ኔርና፣ ካብ ውሽጢ፣ ካብ ግንባር ኔርና፣ ኣብ መንጎ ኢንቪቴሽን ኔርና፣ ቅድሚኡ ናይ መንግስቲ ኖርወይ ዝዓደመና። ሕጂ በዚ ተዓዲመ ብመንግስቲ ኖርወይ ምስ ከድኩ፣ እዚኦም ተምሃሮ ካብ መዋዕለ ህጻናት ስጋዕ ሓምሻይ ክፍሊ ዘለዉ በብተራ ኣብ ቤት ትምህርቲ ተምሃሮ እዮም። ሕጂ ቤት ትምህርቲ ከምዚ ናህና ኣይኮነን፣ ሓሙሽተ ሰብ፣ ሽዱሽተ ሰብ ኣብ ሓደ ክላስ ዝመሃሩ። ኣብኡ ተርእዮም፣ ወለዶም እንኮላይ ኣለዉ፣ የዋፅኡ ማለት እዩ። እሶም ከዓ የርእዩ ምርኢት። ሕጂ ኣብኡ እንታይ ጸኒሕኒ? ተምሃሮ ሙዚቃ እዮም ማለት? ኖ፣ ኖ፣ ኣካዳሚ ተምሃሮ። ኣካዳሚ ተምሃሮ። እወ፣ እዚኦም ሕጂ ናይ ሓምሻይ ክፍሊ፣ ናይ ራብዓይ ክፍሊ እዮም እዚኦም። እወ። ሓምሻይ ኣለዉ፣ መዋዕለ ህጻናት ኣለዉ። እወ። ካብ መዋዕለ ህጻናት ስጋዕ ሓምሻይ ቤት ትምህርቲ። ሕጂ ኣብ ብምሉኡ ኣብ ሓደ ስቴጅ ተዳልዩ፣ እቶም ስድርኦም ይመጹ፣ እቶም ሓደ ክላስ ኣትዮም፣ ኣነ ምስ ኣርኣኽዎም፣ እሶም ከኣ ናቶም የርእዩ። ሕጂ እዚኣ ኤርትራ ብናቶም ቋንቋ ተጻሒፋ ጸኒሓትኒ፣ በቲ ቋንቋኦም እዮም እሶም ዝደርፉ። እወ። በቲ ማለት እቲ፣ ኣነ ብትግርኛ፣ እወ፣ ብዳች እዮም እሶም ክሳይ ቦታ። ኤርትራ ሲ እቲ በቲ ቋንቋ ናቶም እያ ተጻሒፋ። እወ። እቲ ከም ናህና ኩሉ እቲ ቃላት እቲ ቋንቋ ግን እቲ ናቶም ቋንቋ ግን እወ፣ ተጻሒፋ። ተጻሒፋ። እወ። ብኡ ተጻሒፋ ዘሚርናያ ማለት እዩ። ኣነ ብትግርኛ ይዝምር፣ እሶም ከኣ በቲ ናቶም ገይሮም ዘሚሮማ ኤርትራ። ሕጂ እዚኣ ምስ ወዳእና፣ እቲኣ ክራር እያ ደምጽያቶ። ሕጂ እሶምሲ እታ ኤርትራ ስለ ዝዘመርናያ፣ ኣነ ብቋንቋይ፣ እሶም ብቋንቋኦም፣ ብኖታ እያ ተጻሒፋ። ሕጂ ኣነ ናይ ኖታ ክኢላ ኣይኮንኩን። እሶም ብኖታ እዮም ዝዝምሩ፣ ምኽንያቱ ሙዚቃዊ ትምህርቲ ስለ ዘለዎም። ኩሎም ጽሑፋዊ እወ። ሙዚቃ። በቃ ዘሚሮማ፣ ተርጓማይ ነይርኒ፣ ኤርትራዊ ናይ ዩኒቨርሲቲ ተምሃራይ ኣብኡ። ብክራር ምስ ሃረምክዋ ሕጂ ክስታይ ኮይኑ ንዕኦም። ምኽንያቱ እታ መዝሙር ኣስሚዖሞም ከኣ ኣለዉ፣ በታ እታ ናይ ኤርትራ መዝሙር ከኣ ብካሴት። ብኦርጋን ንሳ ክትውቃዕ በዚኣስ ከመይ ገይራ እያ ትወቕዓ? ሽዑ ናይታ ክራር ሓበሬታ ሃብዮ ተባሂሉ። እዚኣ ሓሙሽተ እያ እታ ጸወታና። እዚኣ ሻድሸይቲ ቤዝ ክትኮነለይ ከም ካልኣይ ሰብ ክትሓፍሰለይ እየ ገይረያ እምበር፣ ሓሙሽተ፣ ብሓሙሽተስ ከመይ ጌርካ ጸወታ ክኸውን ኣይክእልን። ሕጂ ነዛ ሓንቲ ስልቲ ኣልቢሰ በዚኣ ጥራይ ዘሚረ ኣስሚዐዮ ማለት እዩ። ሕጂ ደምጽይዎም እንታይ እያ ሽማ ኢሎምኒ፣ ጽሑፍ ነይርዎም እዩ። ክራር ኢሎም፣ ሲራር እዮም ዝብልዋ ሕጂ እሶም። ንሶም እንታይ ይብልዋ? ሲራር። ሲራር። እወ። እወ። ሲራር፣ ሃበ ኤርትራ ክንብለላ ኢና ኢሉ ሕጂ እዚ ቆልዓ፣ ካብቶም ጊታር ዝወቕዑ ዝነበሩ ቤት ትምህርቲ ዘርኣዩኒ። እወ። ሒዝዋ ሕጂ ኤርትራ ይብሉ ዘለዉ፣ ኩሎም ረኣዮም ኣፎም ሃን ይብሉ። ይዝምሩ ኣለዉ። እወ፣ ዝምሩ ኣለዉ። ኤርትራ እንዳበሉ ከለዉ እዩ ሕጂ እታ ኣክሽን ዋላ ረኣያ። እወ። ሕጂ እቲ ሙዚቃ ዓለም ለኻዊ ቋንቋ ምዃኑ በዚኻ ትፈልጦ። ዘይፈልጥዋ ክራር ሽዑ ሪኦማሲ፣ እወ። ንዓኣ ሓቒፉስ ከመይ ኢሉ ስምዒት ኣትዩ ነታ ኤርትራ ይብላ ኣሎ። ተርእየካ እታ ስእሊ። ሕጂ እዚ ኣብ ጋዜጣ ናይ ዓዲ ወፂኡ ነይሩ። ብጣዕሚ ጽቡቕ። ዓቢ ናይ ጋዜጣ ባህሊ ታሪክ ከምዚ ገይሩ ክመሓላለፍ ከሎ ወይ ድማ ናብቲ ካልእ ሕብረተሰብ ክፋለጥ ከሎ ጽቡቕ ነገር እዩ። ስለዚ ኢና እቲኣ ምስኣ ክምልኣልካ እያ፣ ካብ ባህሊ መበሃሃሊ ዝብል ኣብቲ ክዳነይ ጽሒፍክያ ዘለኺ። ጽሒፈያ ዘለኹ ሕጂ እዚ እዩ። ምኽንያቱ ዋላ ሓንቲ ዘይፈልጣ መሳርሒት ኣምጺኡስ ነታ ኤርትራ ብኡ ገይሩ ክዝምረልካ ክፍትን ኣይከኣላን፣ ክኢሉ ኣይኮነን ተኽራር። ግን ካብታ ኣነ ዘርኣኽዎ ኣተሓሕዛ ሒዙሲ ተመሲጡ ከምኡ እቲ ባህሊ ክሰጋገር ከም ዝኽእል። እወ፣ ምኽንያቱ ኣብ ካልእ ሃገር ዘሎ ምስ ካልእ ሃገር ዘሎስ በቲ ባህሊ ክተኣሳሰር ከም ዝኽእል ምስ ኣብ ካልእ ኣጋጣሚ ትበሃሃለሉ። እወ፣ ኣብ ካልእ ኣጋጣሚታት ከም ውስኽ ኣቢልኪ። እወ። ሕጂ ጽቡቕ ነገር እንድዩ፣ ባህሊ ብኸምዚ ክመሓላለፍ ከሎ ወይ ክተሓላለፍ ከሎ ጽቡቕ ነገራት እዩ። እወ። ናብ ጸዓዱ ብኽራርኪ ወይ ብጭራዋጣኺ ዘላለኽዮ ወይ ዝተጻወትክዮ ኣጋጣሚታት ከ ኣሎ ዶ? ኣሎ። ቅድሚ እዚ ኸኣ እንታይ ነይረ፣ ኣብ 94 ማለት እዩ፣ ንሳዋ ክንብገስ ኣቑሑተይ ጠርኒፈ፣ ስልቢምባተይ ገለ ገለ ሒዘ ከነርኢ ነዞም ንሳዋ ዘይኮነስ ብሳዋ ጌርና ንዓሊ ግደር ጡጥ ተጣየስቲ ተጋደልትስ ጡጥ ዘሪኦም ነይሮም ኣብኡ ሽዑ። ቀዳማይ ናይ መጀመርታ ወፍሪ ነይሩ። ወፍሪ፣ እወ። ሕጂ ንዕኦም ከነርኢ ክንከይድ ብሳዋ ጌርና ጠራኒፈ ከለኹ፣ ሃንደበት ተደዊሉኒ፣ ምርኢት ደልዮም ኣለዉ ከምዚ ኢሎም፣ ኣልያንስ። ኣልያንስ ፍራንስ። ኣልያንስ ፍራንስ። ኣዎ። ማና ኪዳነ እያ ኣምጺኣቶም እንዳ ዜና ምስ ሓተቱ፣ ባህላዊ ደርፊ ደልዮም ክብሉ፣ ኣቶ ብርሃነ ክራር ክወቅዕ ከሎ ምስ በለቶም፣ መጺኦም ገዛ ማለት እዩ። ምስ መጹ፣ ኣነስ ንሳዋ ብገስ ኣለኹም፣ ሕጂ ምርኢት ከርኢ ይክእል እየ ብሎም፣ መዓስ ኢለን፣ ሕጂ ሚስተር ጃምፒየር ዝበሃል ነይሩ ናይ ኣልያንስ ሽዑ እዩ ቤት ጽሕፈት። ሰዓት 4 ወጋሕታ ኢና ክንከይድ ንሳዋ። ሰዓት 4 ወጋሕታ፣ ኖ፣ ንሕና ፍርቂ ለይቲ ሰዓት 1 ወዲእና ኣለና። ሽዑ ንገዛ ክትምለሰኪ። ኣብዚኣ ኦዴን ኢና ክነርኢ፣ ሓንቲ ሜይን ኣክተር ሲ ቪዛ ተበላሽዋስ ኣብ ስዊድን። እሞ ሜይን ኣክተር ኣነ እንታይ ክብሎ፣ ፈረንሳይ ክእል እያ። ፍሬንች እዮም ክዛረቡ። ኖ፣ ኣይኮነን፣ ካብ ሙሉእ ኣፍሪቃ ዝመጹ እዮም እቶም ዝሰርሑ። ከም ህበ ክድሓን ባህላዊ ነገር እዩ። ሕጂ ትርጉመለይ ማና ማለት እዩ። ናይ ማሕረስ ዝኸውን ወይ ምስ ማይ ምህራም ምስ ክረምቲ ዝኾነ ነገር። ዝተኣሳሰር። ኣዎ። ኣነ ከምኡ ደሪፈ ይፈልጥ የብለይን ኢለያ። ናይ ወዲ ዛግር ግን ሓንቲ ደርፊ ኣላ፣ ወዲ ዛግር ምሳና እዩ ነይሩ ባህሊ። እንታይ ትብል ትብለኒ? ሆኖ ጎባይ ትብላ። በቃ ጽቡቕቲ፣ ሆኖ ጎባይ ማሕረስ እንድዩ። ሆኖ ጎባይ። በቃ ንዓኣ ምስ ደረፍኩሎም ሕጂ ተረጋጊኡ እቲ ስራሕ። ምኽንያቱ ምርኢት እዩ ዝፈሽል ዘሎ። ብደይ ብኣኻ ዋላ ሓንቲ ይሰርሑ። እሳ እያ ተበግሶ። ድሓር በቃ ንኦዴን ኪዲ ኢሎምኒ፣ ኦዴን ከይደ። ኣብኡ ኣላሊዮምኒ፣ ስጋዕ ሰዓት 3፣ ሰዓት 11 ከኣ ገለ መጺኦም። ሰዓት 1 ኦዴን ኢሎምኒ፣ ኦዴን ከይደ። ኩሎም እቶም ተዋሳእቲ መጺኦም፣ ምስ ኦዴን ተዋሲኤ። ሽዑ ፖስተር ተሓቲሙ፣ ካብ ማሊ ኩስቶ፣ ካብ ሴኔጋል ኩስቶ ወልዩ እቲ ፖስተሮም፣ ካብ ኤርትራ ኣብርሀት ብርሃነ ኣብቲ ፖስተር ኣትየ ሽዑ። ኦኬ። ምስኦም እዚኣ፣ ምሸት ሰዓት 7 ገለ ተረኸብ ኢሎም ናይ ምሸት ማለት እዩ። ዝኽደነን ባህላዊ ክዳን ኢሎምኒ፣ ክራረይ ሒዘ እቲ ደርፊ እየ ዝደርፈሎም። እሳም ምስ ደረፍኩሎም እቲ ዝዋስእዎ እሶም መዋስኡ። ምልክት ገብረለይ እቲ ኮንዳክተር ነይሩ፣ እሱ ምልክት ምስ ገበረለይ ናይ ፍሬንች ዘትሓዙኒ ቃላት ነይረን፣ ንዐአን እዛረበሎም። ብኣ ተበጊሶም መቸም ተሰሪሓ እታ ድራማ፣ ናይ ሼክስፒር እያ ነይራ እታ ኣንስታይ ትርጓም፣ ስፕሪትስ ትብል ኣንስታይ። እታ ድራማ ዓባይ ድራማ እያ፣ ኣብ ዓለም ፍልጥቲ እያ እዮም ዝብልዋ። ተሰሪሓ በዚኣ፣ ኣነ ሽዑ ከም ኣክተር ነታ ናተይ ጥራይ ክሕዝ እንታይ እዮም ዝብሉ ነይሮም፣ እንታይ እዮም ዝገብሩ ነይሮም፣ ከም ክርእዮ ኣይከኣልኩን። ወዲእና ምርኢት፣ ምሳእ ኢልና፣ ኣነ ፍርቂ ለይቲ ንገዛይ ከይደ ሰዓት 4 ሳዋ ተራእየ። ንጽባሒቱ ገዛይ ከይዶም ኣብኡ ቡን ሻሂ ግበርሎም ባህላዊ መስታይ ጌርኩም ገለ ኢለ ሓፍተይ ነይራ። ገይሮም ኣብኣ ኣመሳሲሖሞም 100 ዶላር ገዲፎምለይ ኣብኣ ማለት እዩ። 100 ዶላር ተኸፊለ። ወይ ናይ 100 ዶላር ተኸፊለ። እወ፣ ኺለ። እዋ። ስለዚ ምስ ጸዓዱ ሲ እቲ ባህልኻ ሲ፣ እዋ። እንታይ እዮም ዝብሉ ነይሮም ኣይሰማዕኩዎምን። ኣነ እውን እንታይ ኢለ ኣይሰምዑንን። ግን ተዋሲእና ኩላህና ኮይና፣ ካብ ማሊ ዝመጸ፣ ካብ ሴኔጋል ዝመጸ፣ ካብ ኤርትራ ዝመጻኹ፣ ኢትዮጵያዊ ነይሩ ሓደ፣ ብኣምሓርኛ ካብ እሱ ነናትና ነናይ ዓድኻ ቋንቋ እዩ። ጌርና፣ ከምዚ ጌርና ምስ ኣልያንስ እዚኣ ሰሪሐ ነይረ ማለት እዩ። ብጣዕሚ ዝዕወት ስራሕ እዩ። ምኽንያቱ እቲ ባህልስ ተሰጋገር። ተሰጋገር፣ ዋላ ግዜ ከም ዝሓተካ ዘሎ እንደገና እታ ክራር እያ፣ እታ ባህሊ እንድያ፣ በታ ክራር እየ ሽዑ ተዓዲመ ባህላዊ ክትገብር ትኽእል እያ ተባሂለ፣ እታ ክራር ሒዘ፣ ምስ ክራር ኮይነ ከዓ ነታ ሃገር ሲ ንእሽተይ ነገር ተወፍየላ ማለት እዩ። ኦኬ፣ ጽቡቕ ኣብርሀት፣ ብጣዕሚ ጽቡቕ እዩ። ሕራይ ካብቲ ባህሊ ከይወጻና፣ ሕራይ ሕጂ እውን በዓል ቅዱስ ዮሃንስ ስለ ዝኾነ፣ ብዛዕባ በዓል ቅዱስ ዮሃንስ ሓንቲ ደርፊ። ሕጂ እንታይ ክንብል ኢና መስለካ? ቆልዑት ኮለና ንብሎ ነበርና። በዚኣ እንተተቐቢላትኒ እኳ ሳሮን ከዓ ጽቡቕ ነይሩ። እወ። ንወድሴ ንወዳድሴ ቅዱስ ዮሃንስ እየ ንብል ነርና ቀደም ቆልዑት ኮለና። ንወድሴ ንወዳድሴ ቅዱስ ዮሃንስ እየ። ንወድሴ ንወዳድሴ ኣበይ ኣለዉ ንስኻ? ቅበልኒ ሳሮን። ሕራይ ዶ? ንወድሴ ንወዳድሴ ቅዱስ ዮሃንስ እየ። ንወድሴ ንወዳድሴ ቅዱስ ዮሃንስ እየ። ቅዱስ ዮሃንስ። ጽቡቕ ሕብረት። ንእሽተይ ትዝክሮ። ሕራይ ክቡራትን ክቡራንን ተዓዘብትና፣ እዚ ንገብሮ ዘለና ወግዒ ዕላል ጥበባት ምስ ገዲም ድምፃዊት ኣብርሀት ብርሃነ ኢና ንገብሮ ዘለና። ድምፃዊት ኣብርሀት ብርሃነ ኸዓ ኣብ ያታዊ ውቅዒታት ዘተኮሩ ዝተፈላለዩ ደርፍታት ዝሓደመት ወይ ዝገበረት ድምፃዊት እያ። ስለዚ ሕጂ እውን ምሳይ ኢና ንገብሮ ዘለና እቲ ዕላልና፣ ዕላልና ኸዓ ቀጻሊ እዩ። ሕራይ ኣብርሀት፣ ብምቕጻል ኣሸንዳ ትብል ደርፊ እውን ኣላትኪ። ኣብቲ ናይ ከረርቲ ደቂ ኣንስትዮ እውን እዚኣ እውን ከይትህሉ ብልክዕ ኣይፈለጥኳን። ኣብያ ትህሉ ዝብል ግምት ኣለኒ። ኣብዚ ቅንያት እዚ ድማ ዝፅወት ማለት እዩ፣ ዝያዳ ኣብ ቅንያት ሃንሰ መስቀል እዩ ዝፅወት። እዚኣ ኸ ብኸመይ እያ ተሰሪሓ? ብዛዕባ ዛንታ ኣሸንዳ እውን ገለ እንተሃልየኪ እውን ንተዓዘብትና ነፍልጦ እውን ወስ ተተብልና ኸዓ ፅቡቅ እዩ። ሕጂ እዚኣ ክትሕግዘኒ ኢኻ እምበር ኣነ ኣሸንዳ ሲ ኣንግሶም ይስሐቅ ድምፂዋ። እወ። ሽዑ እቲ ዜማ ምስ ነገረኒ እቲ ግጥምታት ገይርለይ ምስ ክራር ኣወሃሂደ ከዓነ ገይረያ። እወ። ብዙሕ ኣይፈልጣን ነይረ፣ ምክንያቱ ኣብ ገለ ክፋላት ናይ ሃገርና እንድዩ እወ። ግዜም እቲ ኣሸንዳ። እወ። ሽዑ እፍቲ ናይ ከረርቲ ግዜ ግን ኣምፂዋ ኣሸንዳ ከም ዝብሎ ገለ ኢሉ ኣይፈልጣን እየ፣ ኣስማዓኒ እቲ ዜማ ወይ መሊኣ ከምፃለይ ገለ ኢለዮ። ምስ ኣምፃለይ ምስ ክራር ከም ዝጥዕመኒ ገይረ ገይረ። ሰሪሕ። እወ። ስለዚ ፅቡቅ እቲ እወ። ብሓፈሻ እንታይ እዩ፣ በዚ ኣጋጣሚ እውን ኣብ እወ። እዚ በዓል ተወጢሕና ክንዛረብ እንድሕር ተኮይና፣ እወ። በዓል ሃንሰ መስቀለ፣ ቅንያት ሃንሰ መስቀለ፣ በዓል ኣሸንዳ እንዳተባሃለ እውን እወ። ይፅዋዕ እዩ ኣብ ገለ ክፋል ሃገርና። ሃገርና ማለት እዩ፣ ገለ ክፋል ቦታታት ማለት እዩ። እወ። ኣብ ገለ ከባቢ ኣብ ባዕዝራይ ተባሂሉ ዝፅወት ኣሎ። ምክንያቱ እወ። መብዛሕትአን ኣውላድ እየን ዝፃወትኦ። እዚ ከዓ ምስ እወ። ደቂ ኣንስትዮ ዝተኣሳሰር ምስ ጎራዙ ደቂ ኣንስትዮ እዩ። እዚ ኣሸንዳ ይፅወት ከም ዝነበረ ንምዝኽኻር ማለት እዩ። እወ። ኣብ ገለ ከባቢ ከዓ መስቀል ሓፀ ኢለን ዝፃወትኦ ፀወታታት ኣሎ። እዚ ኣሸንዳ ማለት እዩ። ካብኡ ከይወፃና ኣብ ገለ ክፋል ቦታታት ከም በዓል ከባቢ ሽመጃና ዘሎ ከዓ ኣውላድ ኣሸንዳ እንዳተባሃላ እውን ይፅዋዓ እየን። እወ። ስለዚ እዚ ቅንያት እዚ ካብቲ ዋቕመን ተባሂሉ ዝፅዋዕ ትሕፀባዶ ተባሂሉ እወ፣ ዝግበር እወ። ወግዒ እወ። ኣብኡ እዚ ፀወታ እዚ ክሳብ መስቀል ዘሎ እዋን፣ ክሳብ በዓል ኣቡነ ኣንበስ ዘሎ እዋናት፣ እወ። ክሳብ ቅዱስ ዮሃንስ ዝፃወቶ ፀወታታት እዩ። ኣውላድ ኣሸንዳ እንዳተባሃላ እውን ቅንያተን መውፅኢ እንዳተባሃለ ከዓ እወ። ይዕለንን ይውረን ማለት እዩ። እወ። ሕጂ ህዝብና ብዙሕቲ ኣሸንዳ ኣብዚ ሃገርና እውን ከም ዘየለ እወ። ገይሩ ዝወስዶ ከይህሉ መታን እዩ። እወ። ንኣፍልጦ እውን ፅቡቅ ኣለኻ። ኣብ ሃገርና እውን ከም ዘሎ እውን እዚ ከም ዘሎ እወ። እወ፣ እቲ መፀውዒ ጥራይ ዝፈላለ ማለት እዩ። ኣብ እወ። ከከባቢ ከም እወ። ዝበልኩ እምበር ኣሎ እቲ ኣሸንዳ ዝበሃል ፀወታ። እወ፣ ስለ ዘሎ እውን እዩ እኮ ንሕና ኣምፂናዮ። ከምዚ ዝበልካዮ ኣብ ውሱን ከባቢ ስለ ዝፃወት ብዙሕ ሰፊሕ ክስታይስ ኣይነበሮን። እወ። ኣይፈለጥናዮን ነርና። እወ። ተኣፍልጦ እንድዩ። እወ። ምስ መፅናዕቲ ኢኻ ትፈልጦ። ምስ ኣምፃለይ ገይረዮ። ድሕሪኡ፣ ኣቡነ ኣንበስ እውን ከይደ ነይረ። ርእየዮ ግን ከም ዝብለካ ሽዑ ኣብ ክስታይ ስለ ዘይነበረኒ፣ እወ። ኣፍልጦ ስለ ዘይነበረኒ፣ ኣብ ቀፃሊ ግን ከነማዕብሎ ካብትን ናብትን እንዳተወራረስን ስለ ዝኸይድ ፅቡቅ ክስታይ እዩ። ዋላ ከነስምዖም ንኽእል ኢና። እወ፣ ፀገም የለን። ኣሸንዳ፣ ኣሸንዳ፣ ኣሸንዳ። ምክንያቱ ጎራዙ እንዳዘለላ ዝፃወተ እዩ። ኣሸንዳ ወየ፣ ዓንድየ፣ ዝፃወት እየ። ኣሸንዳ፣ ኣሸንዳ፣ ኣሸንዳ። እንዳበለት ብጣዕሚ መቸም ኣብቲ ካሴት ጌርናያ ኢና። እወ። ሕጂ መፅናዕቲ ድልየካ እቱ ኢልካ ክስታይ ክትገብሮ ምእንቲ። ነዘን ሂብካኒ ዘለኻ ሓደሽቲ ከኣ ሰሚዐየን ኣለኹ፣ ደሓር ኣጸቢቕካ ክትነግረኒ ኢኻ። እወ፣ ንለን ኢና። ንሕና ብዙሕ፣ እወ። ዝኾነ ግን ከምኡ እወ፣ ምዃኑ ኩላትና እቲ ሕብረተሰብና እውን ይፈልጦ እዩ፣ እቲ ዝፈልጦ ፈልጦ እዩ ማለት እዩ። እወ። ስለዚ ክንትንክፎ እውን ኣብዚ ኣጋጣሚ እወ፣ ጽቡቕ ስለ ሓዊስና ናይ ኩልና ሕጂ ሓደ ዓቢ ነገር ንገብሮ፣ ነጸብቖ ማለት እዩ። ነማዕብሎ። ኣብ መድረኽ እንዳረኣኺ ከለኺ ኣብርሀት፣ እወ። ከምዚ ቅድሚ ናጽነት ክኸውን ይኽእል፣ ድሕሪ ናጽነት እወ። ኣብ መድረኽ እንዳረኣኺ ከምዚ ፍሉይ ኣጋጣሚ እወ። ዘጋጠመ ክስተታት ወይ ነገር ኣሎ ዶ? ዘይትርስዕዮ፣ ካብ ኣእምሮኺ ዘይሕከኽ ነገር እስኪ። ኣሎ። እስኪ መዓስ እዩ ነይሩ ገለ? ውይ፣ ደርፊ ኣብ ሜዳ እንድየ ጀሚረ፣ ከምቲ ዓንተወይ ዝበልናዮ። ፒሮ፣ ሚዶ ይዓሽ ዝብለካ ተጋዳላይ። እወ። ክዳኑ፣ ጃኬቱ ውጺኻ፣ ምቹእ ውጺኻ እህበካ። ቀንጢጡ ይህበካ። በቃ፣ ጥርሑ ከይዱ።